سلام كميس أنا حكورات خاتاتلتي نزل ساعة زحرنا يوم حصلت الأوانا ونزول ميام زيناتات إذن لكم متينا لنا نخد كاتلنا دمان عدم የተውዝሕ ዝዋነ መዋጥር ዝርከብ ፕሬዚደንት ዩክሬን ቭላድሚር ዘለንስኪ ሰላም ዝመጽእ እንተኮይኑ ስልጣኑ ክሓድግ ፈቃደኛ ምዃኑ ኣፍሊጡ ንሱ ነዚ ዝበለ ብዝኽር ሳልሳይ ዓመት ወራር ሩስያ ንዩክሬን ኣብ ዝሃቦ ጋዜጣዊ መግለፂ እዩ ብሓቂ ሰላም ንምምፃእ ስልጣነይ ከርክብ ትደልዩ እንተለይኹም ኣነ ድልው እየ ከምኡ ዝብል ቅድመ ኩነት እንከሎ ክብል ነዚ ቀረበሉ ሕቶ ክምልስ ተሰሚዑ እዚ ዘረባ ዘለንስኪ ንፕሬዚደንት ኣሜሪካ ዶናልድ ትራምፕ ብዘይመረፅ ኣብ ስልጣን ዝቕፅል ዘሎ መላኽ እዩ ኢሉ ዝሓለፈ ሰሙን ድሕሪ ዝፈነወሉ ተሪር ነቐፌታ እዩ ዘለንስኪ ኣብ ግንቦት 2019 ምዝተገበረሉ ዲሞክራሲያዊ መረፃ ናብ ስልጣን ዝመፅእ ኮይኑ ብመሰረት ሕጊ ሃገር ኣብ ዝሓለፈ ዓመት ስልጣኑ ከውቅዕ ነይርዎ እንተኾነ ድሕሪ ወራር ሩስያ ዩክሬን ብወታደራዊ ምሕደራት ትካየድ ስለ ዘላ ስሩዕ መረፃ ኣብ ግዜኡ ክግበር ኣይከኣለን ምስ ኩነታት ትራምፕ ዘርአዮ ትሕት ተገዳስነት ንዩክሬን ዝተሰናበደ ዘለንስኪ ምስ ዝተፈላለዩ መራሕቲ ኣውሮፓ ኣብ ፅዑቕ ርክባት ተፀሚዱ ይርከብ ብኣካል ይኹን ብቴሌፎን ኣብ ዝግበር ርክባት ድማ ኣሜሪካ ኣብ ዘይብሉ ሃገሩ ዝህልዋ ውሕስነት ፀጥታን ድሕሪ ኩናት እንታይ ክመስል ከም ዝኽእል ከም ተዛረቡ ተፈሊጡ ጉዳይ ምፅምባር ዩክሬን ናብ ኔቶ ኣብ ጣውላ ኣሎ ብምባል ድማ እንተኾነ ዘተ ከመይ ከም ዝውዳእ ከም ዘይፈልጥ ኣመላኺቱ እቲ ዝግበር ዘተ ድማ መቐይሮ ክኸውን ተስፍኡ ገሊጹ ብዛዕባ ትራምፕ ኣብ ዝሃቦ ምላሽ ድማ ዘለንስኪ ፕሬዚደንት ኣሜሪካ ዩክሬን ሩስያን መዓረ ክሪአን የደሊ ክብል ገሊጹ ኣሜሪካ ማትያን ዩክሬን ክትትገብሮ ፀንሐት ገዚፍ ወታደራዊ ሓገዝ ቢልዮን ዶላራት ዝዋግኡ ክቡር ማዕድናትን ዩክሬን ክትህባ ክትሓትት ተሰሚዓ ዘላ ኮይና እቲ ክስካብ ሕጂ ዝገበርላላ መጻኢ እውን ክቕፅል ዝኽእል ከም ሓገዝ እምበር ከም ልቕሕ ኣይኮነን ዘለንስኪ ምላሽ ይብሉ ብኻሊእ ዜናና ድማ ኣብ ኣሜሪካ ምብፃሕ ዘካየድ ዘሎ ፕሬዚደንት ፈረንሳ ምስ ኣሜሪካዊ መዘነድ ዶናልድ ትራምፕ ተራኺቡ ኢማኑኤል ማክሮን ደገፍ ኣሜሪካ ንዩክሬን ንኣውሮፓን ኣገዳሲ ምዃኑ ንትራምፕ ክእመን ናብ ዋሽንግተን ዲሲ ኣትዩ ዘሎ بخالي زيننا دما إسرائيل نفلس أمان أسرات كيف فتحت بزعوا زغطل سمع مقراص توخسي كزار وقرو كم زي كونه جوجل حماس فليتو يتجوجل لو زحلف عمتات دشة جوديات جوه بهوتهم من أروعة رئيسات الدحر مركاو كفت حزق بام شد شميسي في الاستماويان بإسرائيل سلزي تفتحيتو سنة وسيد زلوا يتخسك على حزب سنة سمع مقراص توخسي دحر حدث من كوكع مخاني في اللات بخالي زيننا دما بوتادرا علوا سلطان ጨበጡ መራሕቲ ሃገራት ሳሕል ናይ ዓለም ዞባ ወዱ ከም ዝመስረቱ ፍሊጦም እቲ ኮንፌደሬሽን ሃገራት ሳሕል ንሳሕል ዝተባሃለ ምትእኻብ ንማሊ ኒጀርን ቡርኪና ፋሶን ዘጠቃለለ እዩ ኣብዚ ቀረባ እዋን ኣብቲ ንዝበዝሐ ሃገራት ምዕራብ ኣፍሪቃ ዝሓቆፈ ዞባ ውድብ ይካወስ ኣባላት ምስሓቦም ይዝከር بخالي زيننا دما تقات أويون فرحنا بالعري إرترا جمرة يتنقل مثل سوارح خاو أذربيجان ثلاثة كونتينرات أطوار إثيوبيا سعينين إرترا سلازة حزتني يخول قاش عمر قليسو بدينه دولارات زواجو البزي ولو تمرح مسائلات وانشفت روكيتاتن بي ام إتران حدن 254 AM 230 AM 220 كلتن AM مدافعات تانكتاتن دروعات مخاينن ما أخلاين فوكوسن براتات بسناي بليونات زغوصر تتوكوستو بحلتات بحر إرترا مستمارخين إرترا خطورن دليا زفل إثيوبيا اختصلم جميرا لا قاش عمر قصيلو هاوت انتنا وشتاو تصاوتات إثيوبيا نمتمزاز قداي كأي حرب ملع الأنفات حزب بمسحات يتدرس دراما خالي أنفات مزاز حيزي متخمز اللي يقلز زخوركم من زخور كنت عاتلتنا نص ساعة زحزني محبريتات نتم كنت كاتلون صنحوي موصل نيرهم عاوز أقصد بحالة حبريت أقسام نراقب سلامنا تمننا ببزل لهم سلامنا عاهم يكون سلام